ናይ ሎማዓንቲ ዜና ወይ ድማ ሓበሬታና ዝኾን ጣጣ ዝኾነት ቆልዓ ኣፍቂሩ ኣሎ። እሱ እስኪ ርኢናያ ንመለስ። መን ከም ዝኾነት እውን ክንሪኣ ኢና ብሓደ። ብቴሌፎን እናደወለላ ከሎ ከምዚ እንዳተረኣኣዩ ማኒ ክዳን ኣውፂእዎ። ሕሙም ድዩ እሱ? ተራኸብና ዶ ከምዚ? ንውላድካ ኣይትዛረበኒ ይብለካ ኣለኹ፣ ነጊረካ ኣለኹ። እሺ፣ ንኻልኣይ ግዜ ከይትዛረበኒ። ውፃእ ካብ ገዛይ፣ ውፃእ ካብ ገዛይ ይብለካ ኣለኹ። ሓንሻዕ መውፅኡ በዓል ፊሊ፣ ሉለይ እና ፊሊ ሓንሻዕ ውፁ። ትሰምዓኒ ኣለኻ? እንታ ረሳሕ ክትበኪ ኢኻ፣ ከብከይከ። እሺ፣ እሺ፣ ኣንታ ጨምላቕ ስዲ። ውፁ ሓንሻዕ መውፁ በዓል ፊሊ። ፊሊ እና ሉሉ ሓንሻዕ መውፁ፣ ሶሪ። ኦኬ፣ ኦኬ፣ ክንወፅእ ኢና። ኦኬ። ስምዓኒ። ጨምላቕ ስዲ። ትዛረቡ ፍለጥ፣ እሺ? ሓንሻዕ ፊሊ፣ ፊሊ ሓንሻዕ ውፃ፣ ሉለይ ሓንሻዕ ውፁ። ኦኬ፣ ኦኬ፣ ክንወፅእ ኢና። ክንወፅእ ኢና። ስምዓኒ፣ ኣንታ ጨምላቕ፣ ናተይ ናትካን ኣሎ፣ ኣንታ ስዲ። ትሰምዓኒ ኣለኻ? ኣብቲ ዘለኻዮ ኮይነ ከሕንቐካ እየ፣ ወዲ እዛ ለማኒት ክትመውት ኢኻ። ሓንሻዕ ውፁ፣ ውፃእ፣ ውፃእ፣ በቲ ንራኸብ። ውፃእ፣ እቶ ላይፍ ከም ብሓዱሽ ከርእየካ። ውፃእ፣ ተዓንደል። ወዲ ለማኒት። ውፃእ ይብለካ ኣለኹ። ፊሊ ሓንሻዕ ውፃልና እሞ። እወ፣ እወ፣ ናወፀና እኮ ኢና። እስኪ እንታይ መስመር ኢዳ? ትሰምዓና ኣለኻ? እመር ወርዛ ጠባቕ። በልዮ፣ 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 በልዮ። እንታይ ገይርኪ? እንታይ ገይርኪ? እንታይ ገይርኪ? እንታይ ገይርኪ? እንታይ ገይርኪ? ሻዕሞ ፊሊ ይምፃ። እወ፣ ክወፅእ ናበልኩ እንድየ። ግን ከ ኣይትበኣሱ። ፊሊ ሓንሻዕ ውፃእ። ሓንሻዕ ውፃእ። መስመር እንዲ ኣብየኒ፣ ታውጡና እንዶ። ፊሊ ሓንሻዕ ውፃእ። ኣቲ እሞ መስመር ኣብና ሞዴል። ፊሊ ሓንሻዕ ውፃእ። ሓንሻዕ ውፃእ። ብሎክ ገብሮ፣ እዚኣ ናይ መጨረሻ ተዛሪበ ብሎክ። እሞ፣ እዋ፣ ኣታ፣ ስጋዕ ብሎክ ዳ ደብጻሕ እንታይ ደኹም ኮንኩ? ኣይትበኣሱ፣ ስምዓኒ እያ። ስምዓኒ፣ ኣይትበኣሱ፣ ኣንተ ቀዳም። ኣንተ። ፈሪሕ ኢለ። ዓይነይ ይሰማዕክ ኣለኹ፣ ያበይ። ኣታ። ስምዑ እንደ ሞዴለይ። ሰማዕክ ኣለኹ ሞዴል ዓይነይ፣ ሰማዕክ ኣለኹ፣ ያበይ። ሓንሻዕ ፊለ ውፃእ፣ እሞ ተዛሪበ እየ፣ ሓንሻዕ ብሎክ ክገብሮ እየ፣ ክመፀካ እየ። ሓንሻዕ ውፃኒ ፊለ። ኣቲ መድን ግን እንዲኺ ትሞዲተ። ክንደይ ደቂቕ ክጽበየኪ? ሞዲተይ። ሞዲ። ናይ ምንታይ ዲኻ ህያብ? ወዲ ሞዲዋ። ጨምላቕ ህያብ ካ ደሊ። ስዲ። እንታይ ዲ? ትጋገ ኣለኻ፣ እሺ? ሞዲተይ። ሞዲ። ወይኔ ፈጣሪ እሞ። ሞዲ። ወይኔ ፈጣሪ፣ ገለ። ኣቲ ሞዲ። ኣብ መወዳእታ ሓዊ ዘሪእኻ ለይ ጎይታይ መዓረይ። ወይኔ ፈጣሪ እቦይ፣ ወይኔ፣ ወይኔ፣ ወይኔ። ሞዴለይ፣ እስከ፣ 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 ሞዲቲ። ውይ። ኣቲ፣ ኣቲ ገና፣ ብሽቕለይ። ገና፣ ገና ገና ተሓኒካ ትመውት ኢኻ፣ እንታይ ጨምላቕ። ብኽያት ኣይኮነን። ሞዲ። ብኽያት ኣይኮነን፣ ተሓኒካ ክትመውት ኢኻ፣ ወዲ ለማኒት። ከርእየካ እየ፣ እሺ? ሞዴል። ሓንሻዕ ፊለ በጃኻ ውፃእ፣ ሓንሻዕ። መፀካ ናብ ገዛኻ ሓንሻዕ ውፀለይ። ወይ። እሞ ሓንሳብ ሞዴል ክወፅእ እንድየ፣ ግን ቁሩብ ድሕር በሊ፣ ኩነታት ክህልየኒ ኣሎ። ኣብ ምንታይ ኩነታት ኣላ? ፅቡቅ ኣለኺ? እንታይ ተናዲድኪ? እስከ እሰይ፣ እሰይ፣ እሰይ። ሓንሻዕ ውፀለይ በጃኻ፣ ኣነ ኩሉ ግዜ ፅቡቅ እየ። እሰይ፣ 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 እሰይ። ኦ ማይ ጋድ። ታውፃ ንዓ ፊሊ በጃኻ። ፊሊ ሓንሻዕ ውፃእ በጃኻ፣ ኣይትረብሸኒ። ኦኬ፣ 1 ሚኒት ክበኪ፣ 2 ደቂቕ ገለ። ተደንጊኺ ግን በቃ። ያ፣ ኦኬ፣ ኦኬ፣ እሺ። ከዛ ካብኡ ላኽኒ። ያ። ደውለለይ ፊለይ። እሺ፣ ድውለልኪ። ኣነ ከምዚ ዓይነት ሰብ ኣነ ኣብ ቅድሚ ኣምላኽ ከምዚ ዓይነት ሰብ ኣብ ህይወተይ ርእየ ይፈልጥ። ኣነ ከምዚ ዓይነት ኣነ ኣደይ ትውረይ ጠፋእ ኣነ እያ። ሰምዓኒ ኣለኻ? ሄና መጽእ ኣፍቅድለይ እሞኒ፣ ኣፍቅድለይ እሞኒ፣ ሄና መጽእ ዝያዳ። ሄና መጽእ ኣብየ። ኖ፣ ስምዓኒ መጀመርያ። ስምዓኒ ክወጽእ ኣነ፣ ካብ ላይፍ ክወጽእ። እዚ ንባዕሉ ገመድ እሰር ማለት ሸና መጽእ ኣብየ። ኣፍቅድለይ ዓይኒ መዓረ። ያኸ ቁርባ ልቢ ኸባን ሃብኒ ባናተይ። ቁርባ ተረጋጊ። ኣቲ ሓራይ ባበኒ። እንታይ በዲለኪ? ኣብ ምንታይ ትውዒለ? እንታይ በዲለኪ? ፕሊዝ ስምዓኒ። ፕሊዝ ስምዓኒ። ፕሊዝ ስምዓኒ። ትሰምዓኒ ኣለኻ? ስማ ግን። ሰላም ዓይኒ። ኣነ ምሳኻ ጌም ክጫወት እምበር ክተፍቅረኒ ኢለ ኣይቀረብኩኻን፣ እሺ? ኣነ ናይ ባዕለይ ህይወት ኣለኒ። ሰሚዕኻኒ ዶ? ኣይትጨማለቕ፣ እሺ? ኣብ ቅድሚ መዓት ህዝቢ ተረዲእካ፣ ኣነ መጻኢ ህይወት ኣለኒ። ኣይትጨማለቕ። ኣነ ምሳኻ ጌም ክጫወት፣ ኣነ ምሳኻ ጌም ክጫወት እምበር ክተፍቅረኒ ኢለ ኣይቀረብኩ። እሺ? ትብውሽጢ ንገበርና ይኸኒ። ኣነ ዝኸኒ ንረኸቦ ገለ ነገራት ከኒ። ጌም ድዩ ንስኸኒ? ንስኸ ጌም እዩ? ንረኸቦ። ኮብሮ እያ፣ ከዛ ባህሊ እያ። ያ? ንስኸ ጌም ድዩ? እንታይ ክዛረብ ዘሎ? ንስኸ ጌም ድዩ? ኣብዚ ጌም እንታይ ንፃወት ኢና። እንታይ ትርድእ? ምስ መን ትፃወት? ንዓይ፣ ከምዚ ካልእ ትፍትን እየ ክብል። ትፍትን ኣለኺ ንዓይ፣ ይርድኣኒ እዩ። ምክንያቱ ኣብ ልዕለኺ፣ ኣብ ልዕለይ ሕማቕ ከም ዝገበርኪ ይነግረኒ ኣሎ። ኣብ ልዕለኺ ግን ሕማቕ ኖ፣ ኖ። ኣለዎ ድዩ? ብዙሓት ኣወዳት ኣለዉ ይልምኑ። እሞ ንፍቕርሲ፣ ንፍቕርሲ፣ ሃይ ፍቅር ምናምን ማለት ብዙሓት ኣወዳት እዮም ዝልምኑ። ንሽ ለዛይ፣ ንስኻ ብቻ ዲያ ብውሽጢ ትጽሕፈልይ። መዓት ሰብ ትጽሕፈልይ። ለዛይ፣ እስከ ኣነ ሓንቲ ወዲ ሸርሙጣ፣ ውጸለይ። ዓይነይ ኣለኹ ዶ? እንታይ ኮንኪ ትበኽዪ ኣለኺ? እንታይ ኮንኪ ትበኽዪ ኣለኺ? እንታይ ኮንኪ ክትበኽዪ ጸኒሕኺ? ናይ ክትበኽዪ ጸኒሕኺ? ክትበኽዪ ጸኒሕኺ? እንታይ ኮንኪ ክትበኽዪ ጸኒሕኺ? ብዛዕባ እንታይ ክትበኽዪ ጸኒሕኺ? ብዛዕባ እንታይ ክትዛረቢ ጸኒሕኺ? ኣነ ብዛዕባ ናትኪ ኣነ ሞዴል ወላ ሓደ ነገር ተዛረብኩ እየ። ኣይትንብዒ፣ ኣይትብከዪ፣ ወላ ሓደ ነገር ኣነ። ኣብዚ ኩሉ ሰብ ርእየኒ ኣሎ። ያ ኣነ ክወጽእ ኣይክእልን። ብፍጹም ተኣምር። ተወጺኺ፣ ንእስነት የበግስ ኣለኹ። ሕጂ ጸሊ። ተወጺ። ነነ ሞዴል፣ ነነ ሞዴል፣ ንእስነት የበግስ። ያዳይ። ማስቲ ያበይ፣ ተረደኪ፣ ኣብ ቅድሚ ኣምላኽ፣ ተረጋጊ ማንያ። ኣነ ክወጽእ እየ፣ ከይትልእኸኒ፣ ይነግረካ ኣለኹ። ኣቢ፣ ክልእኸልኪ፣ ናተይ እኒኺ። ግደፊ፣ ንእስነተይ፣ ዝኾነ ነገር ከዝወጽእ። እንታይ ማዕረ ክንደይ ጨክና ዘላ፣ ማዕረ ክንደይ ዘዛርባ ዘሎ ሲ፣ I don't know፣ ማን ክብረት እያ። 700 ግዜ ክስድላ እያ ማንያ። እንታይ ደሊኻ? ሞዴለይ እንታይ ኮን ትኾን ኣለኺ? እንታይ ትኾን ኣለኺ? ያ ሞዴል ትግድፈኒ። ያ ናተይ እያ። ወዘይ ትግድፈኒ። ያ ሞዴል፣ እንታይ ጸገምኪ? እንታይ ሽግርኪ? ደለኪ ጸገም ንገርኒ፣ ኣነ ባዕለይ፣ ባዕለይ። ስምዓኒ፣ ስምዓኒ፣ ስምዓኒ። ኣነ ፎቶ ባዕለይ በቃ ንገርኒ ንዓይ። ዝኾነ ተሃሊኪ እንታይ ጸገምኪ? እንታይ ኦኬ፣ ክነግረካ ሓንሳእ። ኦኬ፣ ሓንሳእ ክነግረካ፣ ተረዳኒ ብቻ፣ እሺ? ሓንሳእ ብቻ። ስምዓኒ። ኦኬ፣ ተዛረቢ፣ ሰማዕኪ ኣለኹ። ኣታ ስዲ ስምዓኒ፣ ነብስኻ ዘየኽበርካ እስኻ ንዓይ ተኽብረኒ፣ ኣብ ቅድሚ ህዝቢ እናሰሓብካ። ስምዓኒ፣ ኣታ ጨምላቕ ስምዓኒ። ሓንሳእ ስምዓኒ። ሽጋራ፣ ኣነ ሽጋራ ከም ዝስሕብ ነጊረኪ። ሽጋራ ከም ዝስሕብ ገለ መለ ከም ዝሰቲ ነጊረኪ። እዚ ንዓኺ ኣይብለክን። እግሪ ዓፍ ኣቢልኪ ክትብኒ ከለኺ ሓንሳእ ሽጋራ ስምዓኒ። ትስሕቢ ኢኻ። መስተ ሰቲኻ ጣጣልኪኒ ኢኺ። እዚኣ ትደኺ፣ እንታይ ኢኺ? ናብ ልብና ተዛርብና፣ ናብ ውሽጥና። ዘይኮን ትግርኛ ዛርብ እስከ ንዓ፣ ግደፍኒ እስከ ማርያ። ደበለ ኖ፣ ኖ፣ ኣብ ቅድሚ ኣምላኽ። ደበለ ማርያ። ንዓይ ከምዛ ትገለመለ ንዓ ቀትሪ ንሞዴል። ንዓ ያ፣ ንዓ ብዓቕሊ ብትዕግስቲ፣ ማራ፣ ምሻላ፣ ዮመለ ካብ ላዕሊ። ናይ ልቢ ክዛረብ ዘለኹ፣ ኩሉ ነገራት ኣነ ንዓይ ክስኺ ክርዳእኪ። ኣታሲ እንታይ? ከምቲ ዘለኪ ኣለኒ ኣነ በቃ። ሓጻር ነገረኪ፣ ከምቲ ንስኺ ዘለኪ ኣለኒ። ያው ስለ፣ ያ። ስምዓኒ። ማጽነ ነገር ኣታ የለን። ጨምላቕ ስማዕ። ሓንቲ ነገር ዝተጠቐምኩልካ ስማዕ። ሓንቲ ነገር ዝተጠቐምኩልካ ንዓኻ። ዝተጠቐምኩልካ ነግረካ። ሰሚዕካ? ንገረኒ ቤ። ኣያ። ፌመስ ስለ ዝኾንካ ምሳኻ ጌም ክጫወት ክተፍምሰኒ ዳ እምበር ንስኻ ንዓይ ምሳይ ፍቕሪ ክሕዘካ ኣይኖ። ከይትሓስቦ እሺ? ደደብ። ኣነ ምሳኻ ክነብር ደንቆሮ ዲኻ? ኣይትሓስብን ዲኻ? ኣንታ ሃገረ ሰብ ዲኻ? ከመይ በሊ? እዚ ከረዳእኪ ኣተሓሳስባ ናትኪ እዩ። ካባይ ከ እንተሓዝክዮ፣ ካባይ ከ ዝኾነ ነገር እንተሃሊኪ ኸኒ፣ ከምቲ ንስኺ ትሓስብዮ ዘለኺ ኩሉ ነገር ኣለኒ። እዚ ምፍናስ ኖርማል እዩ።